سلام انتعنان نخلهم تخطاتلتي يخون انداملكو نعمنا لما عنت مدبي كاتو عمنا لما عنت مدبي ندك انستيو نمعقاب كندمن متلو يدلي بزبل رأستي مدب حيزلكم مسيالخو لما عنتنا العلو حساب نبز حدك تبعتيو بتعمي زت حساسبهم اقداسي زخونا حسابيو مغنياتون تايو ابزتفلاليو نايزوتا وركب فيلمتات مستريوهم نايمتلو سايز نايبعالخم متلو انداودادركم متلو ينشتايو ندك انستيو كعقب ايكئلن نابزبل زتسحاحات الرأيا بزوحات دك تبعتيو كمزاتو يفلطيو نزي مدب مسمعكم ازي تتغاغي اتحساسبا زلكم سبات لكع كمزيخونكمن والاكوا متلوهم نيشتي انتخونه بنيشتي متلو ندك انستيو عقبت كتفطرو خمتخلو نريالو مدبيو نزي channel احدش زهونكم سبسكرايب بمغبار نايدول ملكت بمنكا استفلاليو نايصوتا وركب نحدار هيوت كمون نايطعنا انفورميشن ترخبلو channel سدرا نختكونو بخبري حتت سدرا نزخونكم دامسغنكو نامدبي كملس متلو ولاكوا انتناسه عقبت كفتر اي خئلن مالت ايكونن مخنياتون تايو ناي دق انستيو عقبت بخلت عينت منغدي زمصيو اتقداماي تايو بناي بلعتا كفلي كليتوري لنا نصوعو كفلي عقبت كفترلا زخللو اتقداماي منغديو كليتوري مالت قينطر لنا نصوعو ناي بلعتي العلواي كفليو از خفل بلعتي اب العلواي كفلي زركب انتخون حبط إلو زركب كفل بلعتيو اتخالي عقبت مفتر ميلا دما جي سبات إلنا نصوعو كفل بلعتي اب بلعتي بوشتو اي كفلي زركب كوينو بصابعتكم كتنخون كلهم ناي محرفاف طباي زلوو كفل بلعتيو سلازخونه اتخالاي ميلا دما نزي كفلي بلعتي بمنكا زفتر عقبتيو سلازخونه ناي ودمتلو ولا كوا انتناسه نكليتوري بارت اندانخاخه عقبت كفتر يخليو كوينو غنا جي سبات إلنا نصوعو كفل بلعتي نمركاب متلو ግጅፍ ዝበለ ክኸውን ኣለዎ ኮይኑ ግና በንእሽተይ መትሎ ንጂስፓት አይነነክእን ማለት ኣይኮነን ንጂስፓት ንምንካእ ዝሕግዙ ናይ ፖዚሽን ዓይነታት ተጠቂምኩም ዕግበት ክትፈጥሩለን ትኽእሉ ኢኹም ንኣብነት ዶጊ ስታይል ዝበሃል ናይ ፖዚሽን ዓይነት ኣሎ ዶጊ ስታይል ማለት ታጓልን ሴቲ ብብርካ ተንበርኪኻ ኢዳ ንቅድሚት ዘርጊሓ ዝግበር ናይ ፖዚሽን ዓይነት እዩ ስለዝኾነ ዶጊ ስታይል ተጠቂምኩም በቀሊሉ ንጂስፓት ክትነኽእዎ ትኽእሉ ኢኹም ጂስፓት ዝበሃል ክፍሊ ናይ በልዕቲ እንተነኺኢኹም ድማ ናብ ዕግበት በቀሊሉ ክትብጽሕወን ትኽእሉ ኢኹም ከመይ ገይሩ ደኣ እዚ ፖዚሽን ብንእሽተይ መትሎ ንጂስፓት ክነክእ ይኽእል ክትብሉ ትኽእሉ ኢኹም ዶጊ ስታይል ፖዚሽን ኣብ ትጥቀምሉ እዋን ብልዕታ ንደገ ውፅእ ንኽብል ዝገብር ናይ ፖዚሽን ዓይነት እዩ ብልዕታ ናብ ደገ ውፅእ እንተይሉ ድማ ብንእሽተይ መትሎ በቀሊሉ ውሽጣዊ ክፍሊ ብልዕታ ንዝኾነ ጂስፓት ክትነኽእዎ ስለ ዝሕግዘኩም እዩ ስለዝኾነ ናይ መትሎ ምዕባይን ምንኣስን ንደቂ አንስትዮ ዕግበት ኣብ ምፍጣር ብዙሕ ኣፈላላይ የብሉን ክትፈልጥዎ ዘለኩም ነገር ቅድሚ ናብ ጾታዊ ርክብ ምእታውኩም ፎር ፕሌይ ምግባር ኣድላይ ከም ዝኾነ እዩ ፎር ፕሌይ ኩሉ ሻዕ ኣብ መደባተይ ከም ዝሕብረልኩም ቅድሚ ጾታዊ ርክብ ዝግበር ምስዓዓም ምትሕስሳይ ምልፋዕ ፎር ፕሌይ ኢልና ንጽዋዕ እዩ ስለዝኾነ ናብ ጾታዊ ርክብ ቀልጢፍኩም ቅድሚ ምእታውኩም እንተናኣሰ 20 ደቂቕ ንዝኣክል ግዜ ከናፍራ ብምስዓም ጨጉራ ብምሕስሳይ ቀፂሉውን ኣብ እዝና ከባቢ ኣብ ክሳዳ ከባቢ ብኸናፍርኩምን ብምልሓስኩምን ብምንኽኻ ቀስ እንዳበልኩም ብምውራድ ነጥዋታ ብኢድኩም እንዳደራረዝኩም ብምልሓስኩምን ብኸንፈርኩምን እንዳነኻኻኹም ቀስ ኢልኩም እንዳወረድኩም በጻብዕትኩም ንብልዕታ እንዳደረዝኩም ቅድሚ ጾታዊ ርክብ ራሕሲ ንኽትፈጥር ክትገብርዋ ትኽእሉ ኢኹም ራሕሲ ኣብ ብልዕታ እንተፈጢራ ድማ ቀልጢፋ ናብ ናይ ጾታዊ ርክብ ዕግበት ክትበጽሕ ትገብርዋ ትኽእሉ ኢኹም ብተመሳሳሊ ድማ ኣብ ብልዕታ ራሕሲ እንተሃሊዋ ሕማም ከይተሰማዓ ጾታዊ ርክብ ንኽትገብሩ ዝሕግዘኩም እዩ ሕማም ከይተሰማዓ ጾታዊ ርክብ እንተጌርኩም ድማ ተናፋቅን ኣዕጋባይን ዝኾነ ጾታዊ ርክብ ንኽትገብሩ ዝሕግዘኩም እዩ ስለዝኾነ ኣብ መትለኹም ትኹረት ምግባር ገዲፍኩም መደባትና እንዳተኸታተልኩም ዝተፈላለዩ ጥበብ ናይ ጾታዊ ርክብ ብምፍላጥ ንደቂ ኣንስትዮ ክትዕግቡ ከም ትኽእሉ ክሕብረልኩም ይደሊ ንኣብነት ብክልተ ጻብዕትኩም ከመይ ክትዕግብወን ከም ትኽእሉ ቅድሚ ጾታዊ ርክብ ፎር ፕሌይ ኣገባብራ ሜላታት ትመሃሩሉ ቻነል ስለዝኾነ ሰብስክራይብ ግበርዎ ስለዝኾነ ካብዚ መደብ ክትመሃርዎ ዘለኩም ኣብ መትለኹም
ሳይዝ ትኩረት ምግባር ገዲፍኩም ቅድሚ ጾታዊ ርክብ ክትገብርዎን ዝግበአኩም ከምኒ ፎር ፕሌይ ክትፈልጡ ኣለኩም ጂ ስፓት ሲ ስፓት ከምኡውን ክሊቶሪ ፓርት ናይ ብልዕታ ብምንክኻእ ብቐሊሉ ዕግበት ክትፈጥሩ ከም ትኽእሉ ክትፈልጡ ኣለኩም ነዚለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት ንኽበፅሕ ላይክ ሼር ግበርዎ ሰላምን ጥዕናን ንኹላትና ይኣነየለይ